ወናኒት ናይ ሓደ ዓበይ ትካል ናብ ስርሓ እንዳከደት ኮሎም ታኮ ናይ ጫምዓ ተሰይሩ ኣብ ሓሳብ ከላ ነቲ ናብ ሓደ ኣገዳሲ ጉዳይ ዝኸይ ዝነበረ ወዲ ክሕግዛ ጫማ ክገዝ ኣላ ተሓቶም ንሱ ግና ኣምና ተሓዊኹ ስለ ዝነበረ ኣይክእልን ይብሎም ግና በጃኻ ምስ በለቶ ይሰማም ኣሙ ዋኒኑ ገዲፉ ነቲ ዝለዓኸቱ ቁፅሪ 38 ጫማም በቲ ዝሓበቶ $20 ክገዝ ኣላ ናብ እንዳ ድኳን ይከይድ እዛ ሓላፊትን ወናኒ ናይ ዓበይ ትካል ዝኾነት ጓል ኣብቲ ሰዓት ስራሕ ዝቁፀሩ ሰባት ኢንተርቪው ክትገብር እያ ትኸይድ ዝነበረት ክንስኹን ነታ ተሓጋጋይዞም ነቶም ሰባት ኢንተርቪው ክትገብረሎም ነጊሮም ነቲ ዝለዓኸቶ ወዲ ክፅበ ጀመረት እታ ተሓጋጋዚት ከም ዝተባሃለቱም ኢንተርቪው ክትገብር ነቶም ሰባት ምስ ፃውዐት ኣብ መንጎ ካብቶም ዝተፀውዑ ሰባት ሓደ ትፈልጥኦ ሰብ ስለ ዝፀንሕም ነቶም ክልተ ጓልን ወድን ሰነዳትኩም ኣረኪብኩም ኪዱ ክንፅዋዓኩም ኢና ኢሎም ተፈንዎም ይኹን እምበር እቲ ወዲ ሎሚ ኢንተርቪው ክንገብር ኢና መፂና ምስ በሎም ኪድ ምስ ደወልናልኩም ጥራይ ምፁ ኢሎም ነቲ ትፈልጥኦ ሰብ ኣብ ዘይቦትኡም ትቆፅሩም በቲ ሓደ ወገን ድማ እቲ ወዲ ናብቲ እንዳ ድኳን ኪዱ ዋጋ እቲ ስፒል ጫማ ምስ ሓተተም $25 ይብሉም ወይ ወዲ 23.50 ሳንቲም ጥራይ ከም ዘሎ ነጊሩም ክጎደሉ ነሰበይቱ ከም ዝኾነ ነዚ ጫማ ሒዙላ ምስ ዝኸይድ ክትፈትሖ ምዃና ምስ ነገሮም ሃረኢሉ ኣብ መትሓዚ ይርሒቦም እናጎየ ነታ ትፅበዮ ዝነበረት ጓል ሒዙላ ይመፅሙ ይሕቦም ጓል ብጣዕሚ ብምሕጓስ እንታይ ክገብረልካ ትብሎም መሳኺ ኮፍ ኢለ ሻሂ እንተሰቲ ደስ ምስ በለኒ ግኖም ናይ ስራሕ ቆፀራ ኢንተርቪው ደንጊያሉ ኮይኑ መንገዲ ይገበር በል ካልኢ ስትረፍ ሽምካ ንገረኒ ትብሎም ምስናይ ፍሽክታም ሆሰይ ልዋ ጉያ ይቐፅል በል ፅቡቕ ዕድል ትብሎም ደው ኢሉ የቀኒለይ ኢሉ ከም ብሓድሽ ጉያ ተሓዞም ወድሽኡ ናብቲ ኢንተርቪው ዝግበረሉ ናይ ስራሕ ቦታ በፂሑም ከመይ ሓዲርኩም ይብል ነታ ተሓጋጋዚትን ነቲ ትፈልጥኦ ዝቆፀርቶ ሰብን ንቦታ ማናጀር ኣብ ኣገዳሲ ፕሮጀክታት ኢንተርቪው ክገብር ከም ዝመፅኦን ይነግሮም ከም ዝደንገ ምስ ነገረቱ ኣጋጣሚ ሓደጋ ኣጋጢሙ ከም ዝደንገ እንተ ደኣ ዕድል ሂባቶ ኩሉ ዝፈልጥኦ ማለት ተመክሮኦም ናይ ትምህርቲ ደረጅኡ ከም ዝገልፅላ ይነግሮም ክፉት ናይ ስራሕ ቦታ ኣብዚ ዝመልከትካዮ ክሳብ ዝመፅእ ዝኾነ ኣይተመልክት እዚ ቦታ ተታሒዙ ከይትብሉም ሆሴ ብጣዕሚ ይሓዝን እሞ ካልእ ሲትረፍ ነዚ ሰነዳት ኣብዚ ክገድፉ ኢሉ ይሓተም ፀገም የብሉን ሓባ ትብሎም እንተኾነ እቲ ኣቀዲማ ዝቆፀረቶ ስቂልካ ኢኻ ጊዜኻ ተባኽን ዘለኸም እቲ ቦታ ናተይ ኮይኑ ኣሎ ክብል ብኣቃጫጭ ይዛረብ የቀንለ ኢሉ ርእሱ ኣድሪኑ እንዳወፅእ ኩሎም እቲ ሓላፊት ናይቲ ትካል ማለት ኣቀዲማ ታኮነ ጫማኣ ዝተሰብራሙ እቲ ወዲ ዝገዝኣላ ትመፅም እታ ተሓጋጋዚት እዚ እቲ ሓድሽ ተቆፀረ ወዲ ኢላ ተላልያም እቲ ሓላፊት ብወገና እዚ ኣቀዲሙ ዝወፀ ወዲ እንታይ ደልዩ መፅኡ ክትብል ተሓተም ስራሕ ደልዩ ከም ዝመፀ ምስ ነገረታ እንታይ ዓይነት ስራሕ ኢላ ምስ ሓተተም ዝኾነ ስራሕ ክትብል ትምልሰለም ኩሉ ሓበሪቱ ቁፅሪ ቴሌፎኑ ገለ ከም ዝገደፈ ምስ ሓተተም ሰነዳቱ ከም ዝገደፈ ትነግራ በሊ ደዊልኪ ዝኾነ ስራሕ ሃብዮ ትብሎም እታ ተሓጋጋዚታ ግን ዝኾነ ክፉት ስራሕ ንሕጂ ከም ዘየለ ትነግረም እታ ሓላፊት ግና ዝኾነ ስራሕ ክትረክበሉ ትነግረም ደስ ከበላ እታ ተሓጋጋዚት ሃራይ ትብል ነቲ ሓድሽ ተቆፀረ ፖልሽሙ እንተ ደኣ ንስኻ ኮንካ ብሉፅ ተወዳዳሪ ሰራሕተኛ በለ ናይ ዝሓለፈ ፕሮጀክታት ገማጊምካ ንመክሰብ ዝኾን ኣለሊኻም ፀብፃብ 2 መዓልቲ ሒዝካ ልምፃእ ክትብል ድማ እቲ ሓላፊት ትእዝዞም ፖል ሓራይሉ ይሰማ ብካልእ ወገን እታ ተሓጋጋዚት ንሆሴ ደው ኢላ ስራሕ ቁፅር ክመፅእ ትነግሮም ሆሴም ብተሓጎስ ናብቲ ቦታ ትካል ይመፅእ እሞ ምስታ ተሓጋጋዚት ተራኺቡ ተመክሮኡን ደረጃ ትምህርቱን ዝተምሃረሉ ዩኒቨርሲቲን ከነግራ ይጅምር ንሳ ግና ዘረብኡ ክሉፍ ኣቢሎም በቲ ኣመልኪትዎ ዘሎ ቦታ ከምዚ የለ ፀውዒያቶ ዘለውን ከም ናይ ፀረይ ሰራሕተኛ ከም ዝኾነትን ትነግሮም
ንሱ ግና ናይ ፕሮጀክት ማናጀር ኢሉ ከም ዝመፅን ይሕብሮም። ትሰርሕትን ከስራሕ እንተዘይኮይኑ ግና ከም ተወሳኹን ደውልሉ ተባሂላ ከም ዝደወለትሉ ምስ ነገረቱም ሆሴ ከይፈተወ ከም ናይ ፅሬት ሰራሕተኛ ይቁፀር። በቲ ሓደ ወገን ፖል ኣብዘይ ክእለቱ ዝተቆፀርን ኣብቲ ዝተብሓወ ቦታ ኮይኑ ነቲ ፕሮጀክት ብጭንቀት ተወጢሩ እንዳፈተነ ከሎ ሆሴ ናይ ፅሬት ክዳውንቱን መወልወሊ ሒዙ ናብኡ መፂኡ ከፅሪ ከም ዝደለየ ይነግሮም። ከይተገደሰ ኣፅሪ ይብሎ። ይኹን እምበር ሆሴ ኣጋጣሚ ኣብ ኮምፒተር ፖል ምስ ተኣዘበ ዘይኮነ ነገር ክሰርሕ ስለ ዝረአየ ትጋገለኻ ይብሎም። ካብ ናይ ፅሬት ሰራሕተኛ ምዃን ሓሊፍካ እንታይ ትፈልጡ ነገር ኣለካ ደኣልካ ኢሉ የንፀርፅረሉ። ሆሴ ድሓን ሓራ ኢሉ ውራይ መፅራይቲ ቦታ ስራሕ ይገብር። ሆሴ ኣፃሪ ምስ ወድአ ኣጋጣሚ ናታ ጫማ ታኩኣ ተሰይሩ ዝሓገዝ ኣጓል ምስ ረኸባ ሕጂ ከዓ ናይ ኣጋጣሚ ተራኺብና ይብሎም። እወ ክትብል ምስ ናይ ድሙቕ ፍሽኽታ ትምልሰሉ። ኣብዚ ትካል ከም ትሰርሕ ምስ ሓተታ ናይ ኣወንታ መልሲ ምስ ሰምዐ ከምዚ ኢልና ንራኸብ ኣይመስለን ነይሩ ክብል ምስ ናይ ፍሽኽታ ይምልሰላም። ኣነ እውን ትብል ብዝኾነ ሕጂ ስራሕ ረኺብካ ኣለኻ ትብሎም። ንሱ ግና ነዚ ናይ ፅሬት ስራሕ ኢሉ ከምዘይመልከቶም እቲ ዘገድስ ግና ስራሕ ምርካብ ምዃኑ ምስ ነገራ እንታይ ዓይነት ስራሕ ዲኻ ትደሊ ኢላ ምስ ሓተተቱም ኣነ ደኣ ዘመልከትኩ ኢሉ ገና ዘረብኦ ከይወዳእ ከሎም ተሓጋጊሳ መፂኦም ኣገዳሲ ቴሌፎን ይድወላ ከም ዘሎ ትሕብሮም። ንኣ ሓረይ ኢላ ንኡ $100 ትህቡ። ናይ ምንታይ ኢሉ ምስ ሓተታ ነቲ ጫማ ብ25 ከም ዝገዝኡ ኣብቲ ጫማ ተለጢፉ ዝነበረ ዋጋ ሪኣ ከም ዝፈለጠት ትሕብሮም። በዚ ሻሒ እንተዘስተይክ ደስ ምስ በለኒ ሕጂ መልስኻ ይፅበይኒ ፀኒሕካ ክትነግረኒ ትኽእል ይኺ ምስ በሎም ክሓስበሉ ኢላ ናብ ኦፊሳ ተብል። ደጊመ ብምርኣይ ክሕግዙ ኢልዎ ንሱን ናብ ስርሑ የብል። ካልእ ግዜ ነቲ ፖል ዝበሃል እቲ ዝሓዞ ፕሮጀክት ከመይ ይኸይድ ከም ዘሎ ቀልጢፉ ከረክባን ትነግሮም። ፅቡቕ ይኸይድ ከም ዘሎ ሓቢሩ የፋንዋ። ይኹን እምበር ፀኒሑ ጠቀጠቅ ኣቢሉ ይረክቦም። ጓል ብዝረኣየቶ ብጣዕሚ ትሓርቕ። ነቲ ዘምፅኣላ ወረዓቱን ኩሉ ጌጋዩ ኢላ ምስ ሰንደወቶ ኣጋጣሚ ሆሴ ከም ናይ ፅሬት ኢሉ ዝተቆፀረ ክኣቱ እቲ ወረዓቲ ኣብ ቅድሚ ይብተን። ይቅሬታ ስለ ዝረሓቐረኩ ትብሎም። ፀገም ከም ዘይብሉን ሽግር ኣሎ ክብሉ ይሓታም። ዋላ እንተዝነግረካ ክትሕግዘና ኣይትኽእልን ኢኻ ትብሎም። ኣትሒትኪ ኣይትርአየኒ ኣብ መወዳእታውን መን ይፈልጥ ክሕግዘኪ ይኽእል ይብሎም። ኩሉ ነቲ ፖል ዝበሃል ዝኣዘዘቶ ተኣልሎም። እሞ ኣነ እንተኣረኸውኸ ይብሎም። ንስኻ ደኣ ኣበይ ኢልካ ትብሎም። ግና እንታይ ኺ በዚ ፕሮጀክት ክትረኽቢ ደሊኺ ዘለኻ ክብል እውን ይሓትም። በቲ ፕሮጀክት ጌራ ምስ ሓደ ዓበ ትካል ክትፈራርም ከም ትደሊ ትነግሩ። ምዘይትእወት ግና እቲ ትካል ክሕሰ ከም ዝኾነ ትሕብሮም። ዝኾነ ከም ዘይትከስር ምስ ነገራ ዝኾነ ተኣምር ክፍጠር ኣለዎ እምበር ኣብ ዝተወድአ ነገር እሞ እንታይ ኢላቱ ናብ ናይ ስርሓ ኣኼባ ትኸይድ። ሽዑ እቲ ናይ ፅሬት ሰራሕተኛ ኮይኑ ዝተቆፀርም ኣብቲ ኣብ ዘይቦትኡ ዝተቆፀረሙ ነቲ ስራሕ ዘበላሾ ሰብ ኦፊስ ኮፍ ኢሉ ነቲ ፕሮጀክት በኣሉ ክሰርሕ ይጅምር። ሙሉ ለይቲ ክሰርሕ ሓዲሩን ከይተረድኦ ኣብቲ ቤት ፅሕፈት ብድኻም ደቂሱ ከሉ እቲ ኣብ ዘይቦትኡ ዝተቆፀረ ሰብ ምስ ተሓጋጋዚት ናይቲ ሓላፊ ንጉሖ ይመፅሙ። እንታይ ትገብር ኣለኻ ኢሉ የግባእሉ። ከመይ ጌርካ ሰነዳተይ ትትንክፍ ምስ በለውን ሆሴም እቲ ናይ ፅሬት ሰራሕተኛ ክሕግዘካ ስለ ዝደለኹ ክብል ይምልሰሉ። ንስኻ ደኣ ካብ መሬት ምውልዋል ሓሊፍካ እንታይ ትፈልጥ ኢሉ የጓፀሉ። ካብቲ ኦፊሱን እንዳወፀ ከሎ እታ ተሓጋጋዚት ከምዚ ዓይነት ባህርያት ከምዘይደልን ምዝደግም ክትሰጎ ምዃኑን ትነግሮም። ድሌት ግበር ምባል ድማ ሆሴ መንገዲ ይገብር። ፖል ናብ ኮምፒተሩ ምስ ተቐመጠ እቲ ፕሮጀክት ብፅፈት ከም ተሰርሐ ይእዘብ ብምስንባድ ናብ ሆሴ መፂኡ ክሕግዙ ይሓቱም። እቲ ናይ ፅሬት ሰራሕተኛ ኣይሕግዘካን ይብሉም። በጨኻ ደጊሙ ምስ ተወከሶ ናይቲ ኩሉ ጊጋሕትካ ሓላፍነት ክትስከም ኣለካ ኢሉ ገዲፎ ይኸይድ። ኣብ መወዳእታ ናይቲ ክፈራረም ዝደሊ ወናኒ ካልእ ኣበ ትካል መፂኡ ብዛዕባ እቲ ፕሮጀክት ነቲ ሓላፊት ምስ ሓተቶም ብፅፈት ተሰሪሑ ከም ዘሎ ነጊራ ፖል ከረክቦ ትነግሮም። ንሱን ከም ዝተባሃሉ ይገብር። ይኹን እምበር ነቲ ወረዓቲ ምስ ረአየ እቲ ሰብኣይ ብጣዕሚ ሓራቕ
እንታይ ዚሉ እንዳንጸርጸረ ከሎም እቲ ናይ ጽረይ ሰራሕተኛ ኩሉ እዘብ ስለ ዝነበረ ጽጊ ኢሉ ካብ ኮምፕላሲኑ ወረዓቲ ኣውፅኢ ሕባሞም ኣብ እዝና ሕሽኽ ይብሎም ንሳውን እንዳተገረመት እዚ ትቀነ ወረዓት ኢላ ትሕቦም ሽዑ ሰብኣይ ተቐቢሉ ምስ ረኣየ ብጣዕሚ ተሓጊሱ ሓደ ሕቶታት ክሓትት ይጅምር ወዮ ኣብ ዘይቦትኡ ብሰበሰብ ዝተመደበ ፖል ወተኣታ ክብል ዝሰምዐት እታ ቀንዲ ሓላፊት ናይ ትካል እቲ ስራሕ ናቱ ከም ዘይኮኑም ናይቲ ናይ ጽሬት ዝሰርሕ ሆሴ ከም ዝኾነ ትነግሮም ሰብኣይ በመገራም ከብረሓሉ ምስ ሓትቱ ኩሉ ብዝርዝር ይነግሮም ሽዑ ተሓጊሱ $1,000,000 ኮንትራት ተፈራሪሙ ይኸይድ ኣብ መወዳእታ እቲ ኣብ ዘይቦትኡ ዝተመደበ ሰብን እታ ስለትፈልጦ ጥራሕ ዝቆፀረቶ ተሓጋጋይዝቶም ካብ ስራሕ ክስገቡ እንከለዉ እቲ ከም ናይ ጽሬት ሰራሕተኛ ኣብ ዘይቦትኡ ዝተቆፀረ ድማ ሓላፊ ናይቲ ፕሮጀክታት ጥራሕ ዘይኮነስ እንኮላይ ምስታ ሓላፊት ዝምድና ፈጠረ